ኣሎ እቲ ኤክስፖርት ክገብርዎ ዝኽእሉ። ኣብዚ ኸማን እቲ ጸገም ዝነበረ ዓሚ መሬት ነቒጹ፣ ብኸምኡ ከዓኒ ብብዝሒ ኤክስፖርት ክገብሩ ይክእሉን እዮም። ስለዚ ክስታይ ኣቐዲምካ ብብዝሒ እንድሕር ገዚእኻ ኦላይቭ ኦይል ከማን እንድሕር ኣብ ጸልማት ኣቐሚጥካዮ፣ ኣብ ዝሑል ቦታ ኣቐሚጥካዮ ክሳብ 2 ዓመት ብዘይ ጸገም ክጸንሕ ይኽእል እዩ። እንድሕር ኣብ ዘዘለናዮ ኣቐዲምና ክንገዝእ ንኽእል ኢና ማለት እዩ ብብዝሒ እቲ ዘድልየና። በርከ እቲ ዋጋ ኣብ ገሊኡ ከባቢ ዓዲ ከማን 50% ወሲኹ ኣሎ። ኣብ ጀርመን እኳ ክንድኡ ይኮነን ዝወሰኸ፣ ግን ኣብ ገሊኡ ሃገራት ብስታቲስቲክ ናይ ሙሉእ ዓለም እየ ዝዛረብ ዘለኹ፣ 50% እቲ ዋጋ ወሲኹ ኣሎ። ወይ ኣልተርናቲቭ ኦይል ከዓ ከም በዓል ኣቮካዶ ኦይል ክትፍትሽ ጽቡቕ እዩ። ከምኡ ከዓኒ ኮኮናት ኦይል፣ ብሕልፊ ኮኮናት ኦይል ክተውዕዮ ገለ ክትቆልወሉ ጥዑም እዩ፣ ጽቡቕ እዩ። ዝፈትዎ ሰባት ኣለዎ፣ ዘይፈትዎ ኣለዎ። ግን ኮኮናት ኦይል፣ ኣቮካዶ ኦይል ከዓ ብጣዕሚ ጥዕና ዘለዎ ስለ ዝኾነ ምስ ኦላይቭ ኦይል ዝመሳሰል ጥቕሚ ኣለዎ ማለት እዩ። ከምኡ ከዓኒ ሳልሰይቲ ኣገዳሲት ንፍርቂ ዓለም ፖፑሌሽን ናይ ዓለም ትቕልብ እንታይ እያ? ራይስ፣ ሩዝ ማለት እዩ። ሩዝ ከዓኒ ብጣዕሚ ኣጸቢቑ ክኸብር እዩ ዝበሃል ዘሎ። ኣብዚ እዋን እዚ 60% በዓል ታይላንድ፣ ቪየትናም፣ ኢንድያ እዮም ኤክስፖርት ዝገብሩ። ግን ብጣዕሚ እቲ ፕሮዳክሽን ጎዲሉ ኣሎ ማለት እዩ። ኣጸቢቑ ጎዲሉ ኣሎ። ስለዚ እዚአን ሃገራት ከዓኒ ብምንታይ እዩ ጎዲሉ ዘሎ? በዓል ታይላንድ ውሕጅ ነይሩ፣ ከቢድ ውሕጅ። ኣብ በዓል ቪየትናም ከምኡ እቲ ውሕጅ ኣባላሽዎ ኣሎ ነቲ ሩዝ። ገሊኡ ኣብ በዓል ቪየትናም ካብ ባሕሪ ናብ ውሽጢ ዝኣተወ ማያት ጨው ዘለዎ ነቲ ግራት ናይ